ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 13 መስከረም ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ብምኽንያት በዓል ቅዱስ ዮሃንስ ኣብ ዛግር ህዝባዊ ጽምብል ተኻይዱ። ሰበኽ ሳግማዊ ኣብያተ ትምህርቲ ኣብ ምዕባይ ተሳታፍነት ልዑል ኣስተዋጽኦ ከም ዘለዎ ተገሊጹ። ነበርቲ ምምሕዳር ከባቢ ኣግራዕ ጽሬቱ ዝተሓለወ ኣከባቢ ንምፍጣር ብዕቱብ ከም ዝሰርሑ ሓቢሮም። ቀዳማይ ሚኒስተር እስራኤል ሃገሩ ኣብ ልዕሊ ኢራን ስጉምቲ ክትወስድ ክፍቀደላ ጸዊዑ። ፕሬዚደንት ትራምፕ ምስ ፕሬዚደንት ሰሜን ኮርያ ተራኺቡ ክዘራረብ ቅሩብ ምህላዉ ሓቢሩ። ንግዳዊ ምትፍናን ኣሜሪካን ቻይናን ብዝፈጠሮ ዘይምትእምማን ዋጋ ነዳዲ ኣብ ዓለማዊ ዕዳጋ ጎዲሉ። ብምኽንያት ትማሊ 12 መስከረም ተኸቢሩ ዝወዓለ በዓል ቅዱስ ዮሃንስ ብምትሕብባር ሚኒስትሪ ዜናን ምምሕዳር ዞባ ማእከልን ኣብ ዛግር ብባህላዊ መደብ ዝማዕረገ ህዝባዊ ጽምብል ተኻይዱ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ሚኒስተር ቱሪዝም ወይዘሮ ኣስካሉ መንቆሬስ፣ ኣቦ መንበር ህግደፍ ዞባ ማእከል ኣቶ የሱፍ ሳይቕ፣ ኣዘዝቲ ሰራዊትን ማሕበራትን ከምኡውን መራሕቲ ሃይማኖትን ብኣማኢት ዝቑጸሩ ዕዱማት ኣጋይሽን ዝተረኽብሉ ስነ ስርዓት፣ ሓላፊ ክፍሊ ባህልን ስፖርት ዞባ ማእከል ኣቶ ኢንድሪያስ ኣስመሮም ኣብ ዘስምዖ ቃል፣ መንፈሳዊ በዓላትና መግለጺ ሓድነትናን መንነትናን ስለ ዝኾኑ፣ ንያታውን ዘመናውን ባህልና ብዝብርብሩን ዝውርቑን ስነ ጥበባዊ መሰናድኦታት ከነሰንዮም ከም ዘለና ገሊጹ። ንመላእ ህዝቢ ኤርትራ ርሑስ በዓል ድሕሪ ምምናይ ድማ ነቲ መደብ ንምዕዋት ኣበርክቶ ንዝገበሩ ኣመስጊኑ። እቲ መደብ ጉጅለ ባህሊ ዞባ ማእከል ብዘቕረበቶ መሰናድኦ ደሚቑ ነይሩ። ብዘይካዚ ኣብ ኣስመራ ኣብ ቀጽሪ ኤክስፖ ብጉጅለ ባህሊ ቀይሕ መሬት ተመሳሳሊ መደብ ቀሪቡ ነይሩ። ሰበኽ ሳግማዊ መነባብሮ ንገስጋስ ኣገልግሎት ትምህርቲ ካብ ዝዕንቅጹ ረቋሒታት ሓደ ምዃኑ እዩ ዝግለጽ። ኣብ ዞባ ሰሜናዊ ቀይሕ ባሕሪ ነዚ ንምቅላል ዝተመስረታ ሰበኽ ሳግማውያን ኣብያተ ትምህርቲ ኣብ ምዕባይ ተሳታፍነት ተምሃሮ ልዑል ኣስተዋጽኦ ከም ዘለወን ተገሊጹ። ወኪል ኤሪና ዑመር መሓመድ ኢድሪስ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ብፍሉይ ዓውደ ኣዋርሕ ዝምህራ ሰበኽ ሳግማዊ ኣብያተ ትምህርቲ ተሳታፍነት ተምሃሮ ኣብ ምዕባይ ዓቢ ኣስተዋጽኦ ይገብራ ስለ ዘለዋ፣ እቲ መደብ ብዝለዓለ ክቕጽል ምዃኑ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ገሊጹ። ኣብ ንኡስ ዞባታት ናቕፋን ኣፍዓበትን ምስ መምህራን፣ ተምሃሮን ኮሚቴ ወለድን ናይተን ኣብያተ ትምህርትን ወከልቲ ህዝብን ኣብ ዘካየዶ ርክብ መምህር ረሺድ፣ ሰበኽ ሳግማዊ ትምህርቲ ኣካል ናይቲ መነባብሮ ህዝቢ ኣብ ግምት ብምእታው ኣገልግሎት ትምህርቲ ንምስፋሕ ዝግበር ዘሎ ጻዕሪ ምዃኑ ብምጥቃስ፣ ናይ ትምህርቲ ዕድል ከይረኸቡ ዝጸንሑ ቆልዑ ነዚ ዕድል ብዝግባእ ክጥቀምሉ ምእንቲ ተራ ዓበይቲ ዓድን ኣመሓደርቲ ከባብን ክዓዝዝ ጸዊዑ። ኣብቲ ንኡስ ዞባታት ኣብ ሳግማዊ ኣብያተ ትምህርቲ ዝመሃሩ ዘለዉ ልዕሊ 1100 ቆልዑ ከም ዘለዉ ዝሓበረ መምህር ረሺድ፣ ኣብቲ ዞባ ካብ መኣዲ ትምህርቲ ርሒቖም ካብ ዘለዉ 72,000 ቆልዑ ሎሚ ዓመት 30 ሚእታዊት ኣገልግሎት ዝረኽብሉ ባይታ ይጣጣሕ ከም ዘሎ ኣብሪሁ። ኣብ ሳግማዊ ኣብያተ ትምህርቲ ካብ ዝመሃሩ ዘለዉ ቆልዑ እቶም 40 ሚእታዊት ደቂ ኣንስትዮ ምዃነን፣ እዚ ድማ ውጽኢት ሓያል ንቕሓት ከም ዝኾነ ጠቒሱ ድማ፣ ኣብ ካልኦት ንኡሳን ዞባታት ተመሳሳሊ ስራሕ ክትግበር ምእንቲ፣ እቲ ጻዕርን ጎስጓሳትን ክሕይል ብምልባው፣ ጨንፈር ሚኒስትሪ ትምህርቲ ናይ ሰደቓታት ሓገዝ ክገብር ምዃኑ ኣረጋጊጹ። መምህር ረሺድ ኣብ መወዳእታ፣ መንግስቲ ሽግራት ኣብያተ ትምህርቲ ንምፍታሕ በብእዋኑ ስጉምትታት ይወስድ ከም ዘሎ ብምብራህ፣ ድሮ ኣብዚ እዋን እዚ ኣብ ንኡስ ዞባ ናቕፋ ዓድታት ፈለግን ሓሬናን፣ ኣብ ኣፍዓበት ድማ ዓዲ ሸኽ፣ ቀጣሪት፣ ዓገትን ዓሾሩምን ብዘመናዊ ኣገባብ ዝተሃንጻ ኣብያተ ትምህርቲ ሎሚ ዓመት ኣገልግሎት ክህባ ምዃነን ሓቢሩ። ጽሬቱ ዝተሓለወ ኣከባቢ ኣብ ምውሓስ ጥዕና ዘለዎ ግደ ብምግንዛብ፣ ነበርቲ ምምሕዳር ከባቢ ኣግራዕ ከባቢኦም ብጽሬት ንምሓዝ ብዕቱብ ይነጥፉ ከም ዘለዉ ሓቢሮም። ንሳቶም ንዘካየድዎ ንጥፈታት ንምግምጋምን ንዝተረኽበ ዓወት ንምጽምባልን ብ5 መስከረም ኣብ ዘካየድዎ ርክብ፣ ቅድሚ ሕጂ ብሰንኪ ዘይውሑስ ኣከባብን ጉድለት ጽሬትን ጥዕናኦም ኣብ ሓደጋ ወዲቑ ንዝተፈላለየ ሕማማት ተቓሊዖም ምንባሮም ብምዝካር፣ ብሚኒስትሪ ጥዕና ብዝተዋህቦም ቀጻሊ ጎስጓስን ኣስተምህሮታትን ኣብ ኣባይቶም ዓይኒ ምድሪ ስለ ዝሰርሑ ዝሰትይዎ ማይ ከምኡውን ዝነብሩሉ ኣከባቢ ጽሬቱ ከም ተዋሕሰ ኣብሪሆም። ሓላፊ ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ቦኽረጼን ኣብ ዘስምዖ ቃል፣ መንግስቲ ቀዳምነት ሂቡ ካብ ዝሰርሓሉ ዘሎ ምውሓስ ጥዕና ዜጋታት ምዃኑ ጠቒሱ፣ ከም ዘማእከሎ ኩሉ መዳያዊ ጽሬት ኣብ ምውሓስ ጥዕና ሕብረተሰብ ወሳኒ ብምዃኑ፣ ብኣድማዕነት ክስርሓሉ ብምትሕስሳብ፣ ህዝቢ ምምሕዳር ከባቢ ኣግራዕ ተጓናጺፍዎ ዘሎ ዓወት ክዕቅቦ ተላብዩ። ሓላፊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሓ ብወገኑ፣ መደብ ኮም ዝሰረቱ ሓበራዊ ጽሬት ህዝቢ ጽሬቱን ጽሬት ኣከባቢኡን ብምሕላው፣ ብሰንኩ ካብ ዝስዕቡ ሕማማት ንምግልጋል ዝዓለመ ምዃኑ ብምብራህ፣ ነበርቲ ዓድታት ንኡስ ዞባ ናቕፋ ተመክሮኦም ናብ ካልኦት ዓድታት ከመሓላልፉ ኣዘኻኺሩ። ኣብ ባረንቱ ኣብ ሕጊ ዕዮን መሰላት ሰራሕተኛታትን ዘተኮረ ኣስተምህሮ ተዋሂቡ። ዕላማ እቲ ኣስተምህሮ ኣፍልጦ ኮም ትካላት ወሃብቲ ኣገልግሎትን ሰራሕተኛታትን ብምስፋሕ መሰላት ሰራሕተኛታት ንምኽባርን ኣብ ጥዕና ዝስዕብ ሓደጋታት ንምንካይን ዝሕግዝ ምዃኑ ኣባል ጨንፈር ድሕነትን ዞባ ጋሽ ባርካ መንእሰይ ኣንጀሎ ኣባቶ ሓቢሩ። ሓላፊ እቲ ጨንፈር ኣቶ ኢዮብ ኪዳነ ብወገኑ፣ ኣብ ሞያ ኣሳሳይነት ዝተዋፈራ ደቂ ኣንስትዮ መነባብሮአን ዘመሓይሻሉ ባይታ ንምፍጣር ጻዕርታት ይካየድ ከም ዘሎ ብምሕባር፣ ምትሕብባር ኣካላት መንግስትን ሕብረተሰብን ክብ ክብል ኣዘኻኺሩ። እዚ ከምዚ ኢሉ እንከሎ፣ ሕብረተሰብ ኣብ ከባቢኡ ዝርከቡ ዝተጸገሙ ዜጋታት ብሓፈሻ፣ ስንኩላንን ኣረጋውያንን ድማ ብፍላይ ብምሕብሓብን ብምሕጋዝን ተጠቀምቲ ጸጋታት ከባቢኦም ከም ዝኾኑ ንምግባር ብዕቱብ ስጉምትታት ክስነ ኣባል እቲ ጨንፈር መንእሰይ ልዋም መሓሪ ኣተሓሳሲቡ። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጀኮሚኖ ድማ፣ ዝተጸገሙ ክፋል ሕብረተሰብ ብሓፈሻ፣ ደቂ ኣንስትዮ፣ ስንኩላንን ኣረጋውያንን ድማ ብፍላይ፣ ዘለዎም ጸገም ኣብ ምቅላል ሕብረተሰብን ምምሕዳርን ብሓበራዊ መረዳእታ ናይ ስራሕ ዕድል ክፈጥረሎምን ክተሓጋገዝዎምን ምዃኑ ኣረጋጊጹ። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። እስራኤል ተጻባኢ ስጉምትታት ኢራን ንምግታእ ኣድላዪ ስጉምቲ ክትወስድ ኣህጉራዊ ማሕበረሰብ ከፍቅደላ ሚኒስተር እስራኤል ቤንያሚን ናታንያሁ ጸዊዑ። ቀዳማይ ሚኒስተር ናታንያሁ ነዚ ጻውዒት ዘቕረበ ብ12 መስከረም ኣብ ሶቺ ሩስያ ምስ ፕሬዚደንት ቭላድሚር ፑቲን ድሕሪ ዘካየዶ ርክብ እዩ። ክልቲኦም መራሕቲ ኣብ ርክቦም ኣብ ሶርያ ብዛዕባ ክህሉ ዝድለ ጸጥታዊ ምውህሃድ ኣተኲሮም ከም ተዘራረቡ እውን ተገሊጹ። ቀዳማይ ሚኒስተር ነታንያሁ ኣብ መግለጺኡ፣ ጸጥታዊ ሽርክነት ክልቲኣን ሃገራት ኣገዳስነቱ ልዑል ምዃኑ ብምጥቃስ፣ ኣብዚ እዋን እዚ ኢራን ካብ ሶርያ ዝነቐለ መጥቃዕቲ ኣብ ልዕሊ እስራኤል ንምፍጻም ተኸታታሊ ፈተነታት ኣብ እተካይደሉ ዘላ እዋን ግን፣ ናብ እስራኤል ዝቐንዐ ሚሳይላት ኣብ መሬት ሶርያ ንምትካል ኣብ እትህንደደሉ ዘላ ድማ፣ እቲ ሽርክነትን ምውህሃድን ክዓዝዝ ኣድላዪ ምዃኑ ኣገንዚቡ። ወግዓዊት ማዕከን ሓበሬታ ሩስያ ኢንተርፋክስ ኣብ ዘውጽኣቶ ዜናዊ ጸብጻብ፣ ፕሬዚደንት ፑቲን ኣብ መንጎ ሩስያን እስራኤልን ንዘሎ ወተሃደራውን ጸጥታውን ምትሕብባር ከም ዘመጎሰ ብምሕባር፣ ክልቲኦም መራሕቲ ኣብ ጉዳይ ሶርያ ዘሎ ምርድዳእ ክድንፍዕ ከም ተሰማምዑ ኣነጺራ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ዝሃቦ መግለጺ፣ ክልቲኦም መራሕቲ መሬታዊ ሓድነትን ልኡላውነትን ሶርያ ክረጋገጽ ኣገዳሲ ምዃኑ ከም ዘስመሩሉ ኣረዲኡ። ቀዋሚ ወተሃደራዊ ህላወ ኢራን ኣብ ሶርያ ንጸጥታ ኣስጋኢ ምዃኑ እትገልጽ እስራኤል፣ ንምዕናዉ ብምሉእ ዓቕማ ከም ትሰርሕ ክትገልጽ ምጽንሓ ይፍለጥ። ኣብዚ ወርሒ እዚ ድማ ኣብ ልዕሊ ወተሃደራዊ ዕላማታት ኢራን ኣብ ሶርያ ደብዳብ ምክያዳ ይዝከር። ኣብ መንጎ ኣሜሪካን ሰሜን ኮርያን ዝካየድ ዲፕሎማስያዊ ዝርርብ ዳግም ንምብርባር ኣብ ቀረባ መጻኢ ምስ ፕሬዚደንት ሰሜን ኮርያ ኪም ጆንግ ኡን ተራኺቡ ክዘራረብ ቅሩብ ምህላዉ ፕሬዚደንት ኣሜሪካ ዶናልድ ትራምፕ ሓቢሩ። ፕሬዚደንት ትራምፕ ነዚ መግለጺ ዝህብ ዘሎ፣ መንግስቲ ሰሜን ኮርያ ብመንገዲ ወግዓዊት መደበር ቴሌቪዥን ሃገሩ ኣብ ዘውጽኦ መግለጺ፣ ቅድሚ ምዝዛም እዚ ወርሒ ኣብ መንጎ ወከልቲ ክልቲኣን ሃገራት ርክብ ክካየድ ንዘሎ ድልውነት ድሕሪ ምሕባሩ እዩ። መንግስቲ ሰሜን ኮርያ ኣብ መግለጺኡ፣ ፕሬዚደንት ትራምፕ ንሃገራዊ ኣማኻሪ ጸጥታ ነበር ጆን ቦልተን ካብ ስልጣን ንምእላይ ንዝወሰዶ ስጉምቲ ዘለዎ ደገፍ ብምግላጽ፣ ኣጀንዳታት ዲፕሎማስያዊ ጻዕሪ ንምዕዋት ድሉው ከም ዘሎ እዩ ኣነጺሩ። እቲ መግለጺ ስዒቡ፣ ምእላይ ጆን ቦልተን ካብ ስልጣን ፕሬዚደንት ትራምፕ ምስ ሰሜን ኮርያ ንዝኽተሎ ዘሎ ዲፕሎማስያዊ መስመር ንምዕዋት ሓጋዚ እኳ እንተኾነ፣ ሰሜን ኮርያ ንዘለዋ ኒውክሌሳዊ ኣጽዋር ጠቕሊላ ከተዕኑ ዘቕርቦ ዘሎ ጠለብ ግን ክሰምር ዘሎ ተኽእሎታት ካልእ ኣርእስቲ ምዃኑ የረድኡ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሰሜን ኮርያ ኪም ጆን ኡንን ካብ ወርሒ ሰነ 2018 ጀሚሮም ሰለስተ ቀጥታዊ ርክብ ከም ዘካየዱ ይፍለጥ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናንን ዘይርጉጽነት ክብጻሕ ዝኽእል ስምምዕን ኣውፈርቲ ተበግሶታት ክወስዱ ዓጊትዎም ብምህላው፣ ዋጋ ነዳዲ ኣብ ዓለማዊ ዕዳጋ ኣብ ዝሓለፈ መዓልታት ከም ዝጎደለ ይቃልሓ ኣሎ። ክልቲአን ሃገራት ኣብ ዝሓለፈ ሳልስቲ ብዝወሰድኦ እወታዊ ስጉምትታት፣ እቲ ተፈጢሩ ዘሎ ንግዳዊ ምትፍናን ብዲፕሎማስያዊ መዳይ ክፍታሕ ተስፋታት ተነቢሩሉ እኳ እንተሎ፣ ኣህጉራዊ ንግዳዊ ምንቅስቓስ ግን ከምቲ ዝድለ ክስጉም ከም ዘይከኣለን መሊሱ ከም ዝገደደን እዮም ተንተንቲ ቁጠባ ዝገልጹ ዘለዉ። በዚ ድማ ዕዳጋታት ብዘይተጻረየ ነዳዲ ኣብዚ ዝሓለፈ ሳልስቲ ከም ዘንቆልቆለ ተገሊጹ። ተንተንቲ ቁጠባ፣ እቲ ተፈጢሩ ዘሎ ንግዳዊ ምትፍናን ኣብዚ ዓመት እዚ መሊሱ ክገድድ ወይ ድማ ብዘለዎ ክቕጽል ተኽእሎታት ከም ዘሎ ይገልጹ ብምህላዎም ድማ፣ ጠለብ ነዳዲ ኣብ ኣህጉራዊ ዕዳጋ ብዝያዳ ከንቆልቁል ከም ዝኾነ እዮም ዝእምቱ ዘለዉ። ዕዳጋታት ብርኪ ሃገራት ኤስያ፣ ኤውሮጳን ኣሜሪካን እውን ብኡ መንጽር ብልዑል መጠን ብኣሉታ ተጸልዩ ከም ዘሎ እዩ ዝሕበር። ቻይናን ካዛኺስታንን ስትራቴጂካዊ ዝምድነአን ንምምዕባል ተሰማሚዐን። እቲ ስምምዕ መራሕቲ ክልቲአን ሃገራት ብ11 መስከረም ኣብ ቻይናዊት ከተማ ቤጂን ኣብ ዘካየድዎ ርክብ እዩ ተበጺሑ። ክልቲአን ሃገራት ኣብ መዳይ ንግዲ፣ ወፍሪ፣ ጸጥታን ምቅላስ ግብረ ሽበራን ከምኡውን ስነ ፍልጠትን ቴክኖሎጂን ብሓባር ክሰርሓ ኣብቲ ስምምዕ ተገሊጹ ኣሎ። ትግባረ ናይቲ ስምምዓት ኣብ ቀረባ መጻኢ ንምርግጋጽ ብዕቱብ ክሰርሑ ምዃኖም ድማ መራሕቲ ክልቲአን ሃገራት ሓቢሮም ኣለዉ። ካዛኺስታን ኣብቲ ቻይና ዘበገሰቶ ሓደ ቅናት ሓደ መንገዲ ዝተሰምየ ቁጠባዊን ንግዳውን መርበብ ብቐዳምነት ካብ ዝነጥፋ ዘለዋ ሃገራት ሓንቲ ምዃና ይግለጽ። ኣብ ኪባ እገዳ ኣሜሪካ ዘስዓቦ ቅልውላው ሕጽረት ነዳዲ ክኽሰት ከም ዝኽእል ፕሬዚደንት እታ ሃገር ሚጉኤል ዲያዝ ካነል ብ11 መስከረም ኣጠንቂቑ። ቀንዲ ተጠቃሚት ነዳዲ ቬኔዙዌላ ዝኾነት ኪባ፣ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ፍርያት ነዳዲ እታ ሃገር ብዘጽንዖ እገዳ ካብ ዝመጽእ ሰሙን ጀሚሩ ኣብ ዝተፈላለያ ከተማታት ኪባ ክሳብ ምጥፋእ ሓይሊ ኤሌክትሪክ ዘብጽሕ ሕጽረት ነዳዲ ከጋጥም ከም ዝኽእል ፕሬዚደንት ዲያዝ ካነል ገሊጹ ኣሎ። በዚ ድማ ኣካላት መንግስቲ ኪባ ማሕበረ ቁጠባዊ ክሳራታት ንምንካይ ህጹጽ ስጉምትታት ክወስዱ ምዃኖም ኣፍሊጡ ኣሎ። ምምሕዳር ፕሬዚደንት ትራምፕ ኣብ እዋን መሪሕነት ባራክ ኦባማ ንዝተላዕለ እገዳ ኪባ ኣብ 2017 ዳግማይ ብኸፊል ብምጽንዑ፣ ክበራበር ጀሚሩ ዝነበረ ቁጠባ እታ ሃገር ብኣሉታ ከም ተጸልወ ክሕብር ጸኒሑ እዩ። ሳዕቤናት ናይቲ እገዳ ድማ ብፍላይ ኣብቲ ዓንዲ ሕቖ ቁጠባ ኪባ ዝኾነ ጽላት ቱሪዝም ጎሊሑ ከም ተራእየ ጸብጻባት የረድኡ። ኣብ መጀመርታ እዚ ወርሒ እዚ ኣብ ባሃማስ ብዘጋጠመ ህቦብላዊ ማዕበል ዶርያን ደሃይ ናይ ዝጥፍኡ ሰባት ቁጽሪ 2500 ከም ዝበጽሐ መንግስታዊ ጸብጻብ እታ ሃገር ኣመልኪቱ። እቶም ግዳያት ምስ ምንዋሕ ግዜ ሞይቶም ክኾኑ ተኽእሎታት ከም ዘሎ ሰብ መዚ ስርሒት ምድሓን ህይወት ባሃማስ ኣሚቶም ኣለዉ። በቲ ባህርያዊ ሓደጋ ብሚልዮናት ዶላር ዝግመት ቁጠባውን ንዋታውን ክሳራታት ከም ዝወረደ ዝሕብሩ ጸብጻባት፣ እቲ ማዕበል ኣቐዲሞም ኣብታ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝዓበየ ክሳራ ዘውረደ ምዃኑ የረድኡ። ህቦብላዊ ማዕበል ዶርያን ኣብ ኣሜሪካን ካናዳን እውን ከፊላዊ ንዋታዊ ዕንወት ከም ዘውረደ ይግለጽ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።